ኩኩልኩ። ደርሆ ከመይ ጌራ ትነቁ? ደርሆ ከመይ ኩኩኩኩኩ ኢሉ ድምፂ ይገብር እዩ ማለት እዩ። ሓበሻ ኪድስ ሾው። ንሕና ሓበሻ ኪድስ ሾው ኢና። ሎም መዓልቲ ኸኣ ቆልዑት ቀዳም ኣኺላ ከም ቀደምና ሓንቲ ጽብቕቲ ትምህርቲ ዘለዋ ጽንጽዋይ ሒዘልኩም መጺአ ኣለኹ። ደርሆ ትፈልጡዋ ቆልዑ ክንደይ ኣለኹም? ኣነ። ደርሆ ትፈልጥያ? ደርሆ ትፈልጥያ? ንስኹም ከ ቆልዑ ደርሆ ትፈልጥዋ? ንፉዓት! ሓንቲ ሕቶ ክሓተኩም እየ ሕጂ። ደርሆ ከመይ ጌራ ትንቁ? ኣነ ይፈልጥ። ኩኩልኩ። ደርሆ ከመይ ጌራ ትንቁ? ደርሆ ከመይ ጌራ ትንቁ? ደርሆ ከመይ ጌራ ትንቁ ቆልዑ? ኩኩኩ ካካካካካካ ክትብል። ደርሆ ከመይ ጌራ ትንቁ ሰኑ? ንፉዓት። ደርሆ እቲኣ ኣንስተይቲ ደርሆ ካካካካካ ክትብል እያ። እቲ ተባዕታይ ደርሆ ከዓ ንግሆ ወጋሕታ ሰዓት 5 ተሲኡ ኩኩኩኩኩ ኢሉ ድምፂ ይገብር እዩ ማለት እዩ። ሕጂ ሓደ ሰብኣይ ነይሩ፣ ብጣዕሚ ጽብቕቲ ደርሆ ነይራቶ። ብዙሓት ደርሆ እየን ነይረኖ፣ ግን ሓንቲ ነይራ ቀጻሊ መዓልታዊ ትወልድ። መዓልታዊ እንቋቑሖ ትወልደሉ። ዋ። ዋ። ቀጻሊ እንቋቑሖ ትወልደሉ ነይራ። ሽዑ ሓደ ካብ መዓልታት እቲኣ ደርሆ፣ እቲ ሰብኣይ ኩሉ ግዜ ነቲአን እንቋቑሖ ክወስደን ኢሉ ንግሆ ንግሆ ምሽ ይኸይድ። ሓንቲ መዓልቲ እንቋቑሖ ክወስድ ክኣሪ ኢሉ ኣብቲ ናይቲአን ደርሁት ምስ ከደ፣ ናብቲኣ ቀጻሊ ትወልደሉ ምስ ከደስ፣ እቲኣ እንቋቑሖስ ወርቂ ኮይና ጸኒሓ፣ ወርቂ ወሊዳ እቲኣ ደርሆ፣ ወርቂ ዝኾነት እንቋቑሖ ማለት እዩ። ሽዑ ከተማ ከይዱ ነቲኣ እንቋቑሖ ሸይጥዋ፣ ወርቂ ስለ ዝኾነት፣ ወርቂ ዝኾነት እንቋቑሖ ተሸጣስ ብጣዕሚ ብዙሕ ገንዘብ ኣምጺኣትሉ። ሽዑ ካልኣይ መዓልቲ ርእይዋ፣ ተራእየ እንቋቑሖ ዝኾነት ወርቂ ወሊዳትሉ። ሳልሳይ ግዜ ተራእየ እንቋቑሖ ወሊዳትሉ፣ እንቋቑሖ ዝኾነት፣ ወርቂ ዝኾነት እንቋቑሖ ወሊዳትሉ። ሕጂ ቀጻሊ ወርቂ ዝኾነት እንቋቑሖ ትወልድ ምስ ጀመረት፣ ሰብኣይ ሽዑ ሓሲቡ፣ ኣሃ፣ ኣነ ካብ ኩሉ ግዜ ሓንቲ ወርቂ እንቋቑሖ ዝሸይጥ፣ ነዚኣ ደርሆ ሕርድ ኣቢለ ኣብ ውሽጣ ዘሎ ኩሉ ወርቂ ድየ ወስድ፣ ብሓደ ግዜ ኸኣ ሃብታም ድየ ክኸውን ኢሉ ሓሲቡ። ይገርመኩም እዩ፣ ጽቡቕ ዶ ሓሲቡ? ኖ። ጽቡቕ ዶ ሓሲቡ? ንስኹም ህጻናት ከ ጽቡቕ ዶ ሓሲቡ ትብሉ? ሕራይ በሉ፣ ናይ መወዳእታ ክነግረኩም እየ። ኤሊን ከ? ኣነ። ጽቡቕ ዶ ሓሲቡ ትብሊ? ኣሃ። ስለምንታይ ጽቡቕ ኣይሓሰበን ትብል? ስለ ከምዚ እንድሕር ቀቲልዋ፣ ተወሳኺሲ ክወሃብሲ ኣይኽእልን እዩ። ብራቮ ባሱ። ብራቮ ባሱ። ገንዘብ ከኣሲ ክእቱ ኣይኽእልን። ኣይክእልን እዩ ገንዘብ ክእቱ። እንታይ ትብሊ ዲቡ? እቲ ሰብኣይ ደርሆ ኣይክሸይጥን። ኤሊን ከ እንታይ ትብሊ? ሰብኣይ እቲኣ ደርሆ ሓሪዱ እቲ ወርቂ ክወስዶ ተበለ። ኣሃ፣ ክሓርዳ ኣለዎ? ኦኬ። ክሓርዳ ኣለዎ ኣይብሉን? ክሓርዳ ኣለዎ። በሳልኤል ግን ክሓርዳ የብሉን፣ ደሓረይ ተወሳኺ ወርቂ እንቋቑሖ ኣይረክብን ኢሉ። እቲኣ ታሪኽ ከኣ ከመይ ሓሪዱ፣ እቲአን ወርቂ እንቋቑሖ ክርእየን ኢሉ ተራእየስ ወርቂ የለ ገለ የለ። ሽዑ እቲኣ ደርሆ ከኣ ስለ ዝተሓረደትሲ፣ ኩሉ ግዜ መዓልታዊ ሓንቲ ወርቂ እንቋቑሖስ ክረክብ ኣይከኣለን። ሕጂ እንታይ ኮይኑ መሲልኩም? ብህርፋን ብስስዐ ዝኣክል ነቲኣ ደርሆ ስለ ዝቐተላ ብሓንቲ መዓልቲ ከብትም ኢሉ፣ ዋላ እቲኣ ናብ መዓልቲ ወርቂ ትህቦ ዝነበረት ክረኽበን ኣይከኣለን፣ ከሲሩ፣ ክህብትም ኣይከኣለን፣ ኣይበኸየን። ካብዚኣ እንታይ ንመሃር? በሳልኤል? ሓደ፣ ሓደ፣ ሓደ። ኤሊን እንታይ ትመሃሪ ካብዚኣ? ዲቡ ካብዚኣ እንታይ ትመሃሪ? ካብዚኣ ናይ ደርሆን እንቋቑሖ፣ እቲኣ ወርቂ እንቋቑሖ ናይቲ ሰብኣይ? ኤሊን ከ እንታይ ትመሃሪ? ኤሊን ከ እንታይ ትመሃሪ ካብዚኣ ናይ እንቋቑሖ? ወርቂ እንቋቑሖ ትወልድ ደርሆ፣ እቲ ሰብኣይ ከኣኒ ወርቂ ክረክብ ኢሉ ሓሪድዋ፣ ደሓር ከኣ ኣይረኸበን፣ ከሲሩ። እንታይ ትመሃሪ? She's mine. ሕጂ ንፉዓት ህፃናት፣ ካብዚኣ እንታይ ንምሃር መሲልኩም? ክንስስዕ ክንሃርፍ የብልናን። ሓራይ። ስስዐ ጌጋ፣ ህርፋን ጌጋ፣ ሕማቕ ምዃኑ ኢና ካብዚኣ ንምሃር። መወዳእታ ህፃናት ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ቻው ቻው። ሓበሻ ኪድስ ሾው።